سينما سمرة كابيزي رابيزي حيلنا للنار فلتت حبوز دستا سحاب صنيت رفتا نخسر النهار سينما سمرة فتوات تخطاتلتنا موق سلامتانا إنا متأنا نلومي نفس تدالو وزيناتات سبورت إنا كنسقركم كان وطرو مكتتالكم أي فلينا ኤርትራውያን አትሌታትን መዳልያታት ውድድር እስጳኛ ቢሒቶም አትሌት ዓወት ሃብተን ፈለማ ግዝኡ ኣብ ኣሞሮ ቤታ ዝተባህለ ዞባ እስጳኛ ኣብ ዝተኻየደ መበል 67 ወርልድ አትሌቲክስ ክሮስ ካንትሪ ቱር ጎልድ ቀዳማይ ብምውፃእ አንጸባረቕ ዓወት ተጓናጺፉ ኣብቲ 8.7 ኪሎ ሜትር ርሕቀት ዝነበሮ ውድድር ጉያ ወዲ 24 ዓመት አትሌት ሃብተ ብ25:54 ደቂቕ ቀዳማይ ኮይኑ ነቲ ውድድር ተዓዊትሉ ንዓወት ተኸቲሉ ካልኣይ ዝወፀ እስጳኛ ወዲ 22 ዓመት قاسم أوماز دما نوددرو ب26 شوعة جزء مالت ب13 خالي تفنتي تزازيمو أتليت يمان هاي السلاسة دما كابت كال أيزوات صباحان تسنكي مالت تقديم مسالسة درجة بمحاس تخفل نايت الدموق عوت إيرتراوان كخون باقي علوم أبتو وددر يوغانداويو الأيكو كابي مان بحانت كالي تفنتي ترابع درجة كحزن كالو يوراغاوي سانتياغو كاتو فريد دما كاب أيوكا ب10 خالي الدحيرو حامشاي بمخان تعوت تكوينو مالوم بسنبت بورتغال أبزكايدون يفرق ماراثون رحقت بسوسان كلتان 11 سالساي ترتحي ووددر الزازم أتليت عوت هابته أبزكال أي ووددر تساتيفو كم زعينتان صباراق بقعت من صبراقو نعون هاجرون حبنيوم أتليت عوت هابته أبتفل ما كفار رحقت نايت ووددر ما أكلاي فتنة حزيو زقو عزنيروم فرق رحقت مسبت حقنا فتنة بموسخكو قوي ترايوم فتنتهم كيك الناس الصعبو يغانداوي أيو كان إيرتراوي يمانن دما أقرو يوم نخيصهم زقو ينيروم أتوددر كزازم 100 متر مسترفو جنا حيلو نعقب زكتاتلهم زنبر اسبانياوي اوماس بتيسو بموصا نبعوت هبت تسقعو كال ادرجا كحزن كلو يمان هايل السلاسين يو ال ايو كان دما بقدم تختلنت اسبانياوي بمسعاب توقادستنا تعوت كخونو كيلوم نزبزح غزينا يزعمت امادج كم زحلفو زنغرلو زلو اتليت عوت هبت جورونيمو برافو استبهلن اولمبيكاو زرسنا يتادس زسلطنيو زسلطنوم دحرت انصبارقي عوت اتليت عوت هبت سمعت بخمز خجلص يتسمعهم زحلف السنبت او وددر فرق ماراثون تساتيفهم سالساي درجه حيزخ او وددر يزازي مالو مدما بزحلف كيدخمكو مولو حيل تسمعني وددر بعوتات طناقيلوم اتليت عوت هابت اب 2010 شوعتن اب لندن اب استخايد وورلد شامبيونز امني 5000 متر شابعي بمخان وددرو زازميوم اب زحلف وحدات عمتات ناي برك مغداتي اغاطيمنيو ازخانه تغعزي اسناخيلوم بدحر زي كورونا مصيو ازغون توسخ عنقفات نيرو حججن عبيت نغرات كغبر تبغيسلخم نتي ابليس بنزكايد ناي فرق ماراثون وددر مكياد دما دلوالو بمبال رؤيتو هيبوم امناي دق انستي وددر دما ايرتراويت اتليت دولش ولدو امناي 6.7 كيلومتر حقت توداديرا كاب تقداميت زوصت برونداويت فرانسياني كومونيزي بحد كالي تفنتيتا كال اي درجه بموصا ترنعوت سفسيفام زحلف غزي افرق ماراثون بورتغال تساتيفا شامناي درجه استغوانا صفت اتليت فرانسيني كومونيزي نتوددر ب20 كلتن 39 دقيقة زازمون كلا وال20 كلتن عامت اتليت دولش تسفو دما ب20 كلتن 4 غزي عزازيماتهم سالساي درجة زحازت اسبانياويت ايزابيل باريريو ب23 8 دقيقة سالسيتي برونداويت كافالين ب23 رابعتي اسبانياويت بلانكا ب23 دقيقة حمشيت بمخان تعودتنا توددر كوينن اللوام اب توددر اتليت دولش ولدو ما اكلاي فتنة حيزا حيل عقيبا كات غويت نبرت برونداويت نيكيمونيزي فتنة أنا وسخت بزخرت جن بفلاي توددر كزازم 700 متر مسترفو زعقبو تحيل اخخيبا فتنة بمدلاب بحنت كالي اتمالت ناي قحسم غزي تقديم يا كال اي درجه حزام توددر قرب رحقت انت زنبرو دما اتليت دولشي نفرانسينا نيكيمونيزي بتيساتا بمحلاف كتعوت مخالت نيرام ازي يخون امبر تغواناصيفاتو زلا زدنق عوتنا ان هاجران عبا حبن فنان سلا زخونه ناي بحق كدنا زغبا اتليت يام نازريت
ወልዱን ብርሃነ ጸጋይን ዘውድ ፍርቅ ማራቶን ኤርትራ ደፊኦም ብዙሕ ኩነታት ኣየርን ብኣሽሓ ዝቁጸሩ ደገፍትን ተሰኒዩ ንመበል 26 ግዚኡ ኣብ ከተማ መንደፈራ ዝተኻይደ ሃገራዊ ውድድር ፍርቅ ማራቶን ኤርትራ ብውዑዕ መንፈስ ተዛዚሙሎ እቲ ብርክ ዝበሉ ኦሎምፒካውያን ኣትሌታት ደቂ ኣንስትዮን ደቂ ተባዕትዮን ዝተረኽብዎ ውድድር ናዝሬት ወልዱ ካብ ደቂ ኣንስትዮ ኣትሌት ብርሃነ ጸጋይ ካብ ደቂ ተባዕትዮ ዘውድ ሻምፒዮን ፍርቅ ማራቶን ደፊኦም ኣለዉ እቲ ውድድር ካብ ፈለሙ ትሕዝዩ ሓያል ምትህልላኽ ተራእይዎ ካብ ቀዳማይ ኪሎሜተር ጀሚሮም ድማ እዮም ክፈላለዩን ሓያል ውድድር ከካይዱን ክኢሎም ብፍላይ ኦሎምፒካዊ ኣትሌት ንጉሳ ኣምሎሶን ወዲ ሓኪም ካብ ፈለማ ጀሚሩን ተጻወት ተፋሕፋሕ ከብሎም ክኢሉ ስነ ኣምራዊ ነብጽ ፈጢሩ ንብዙሓት ግዳይ ከይገበሮም ኣይተረፈን ኦሎምፒካዊ ኣትሌት ንጉሳ ኣምሎሶም ዝፈጠሮ ዘሰንብድ መጥቃዕቲ ነዊሕ ክቅጽል ኣይከኣለን ብሰንኪ መጉዳእትን ነዊሕ ዓመታት ካብ ዓወት ርሒቑ ዝጸንሐን ኣብ ትቅድድም ኣብ ቅድሚት ዝጸንሐን ናይ ዞባ ጋሽ ባርካ ኣትሌት ብርሃነ ጸጋይ ብወገኑ እቲ ምብትታን ረብሑ ክቕይሮ ብምሕሳብ ነቲ ዝነበረ ፍጥነት ከጉድሎ ይመረጸን ስለዚ ድማ እቲ ምብትታን ናይ ኣትሌታት ብዘለዎ ቀጺሉ ብርግጽካ ኣትሌት ብርሃነ ጸጋይ ነቲ 2 ኪሎሜተር ርሕቀት ንረብሑ ውዒልዎም ንዕኡ ከርክቡ ዝህንደዱ ዝነበሩ ኦሎምፒካውያን ኣትሌታት ጎይቶኦም ክፍለ ዕቑቦ ክብሮም ንጉስ ኣምሎሶምን ክብሮም ገብረ እግዚአብሔርን ከምኡ ድማ ናይ ዞባ ደቡብ ኣትሌት ሳምሶም ኣማረን ዝሓዘት ካልእቲ ጉጅለ ንኣትሌት ብርሃነ ጸጋይ ንምርካብ ሓያል ጻዕሪ ከተካይ ተገደደ ተዓዋት ሻምፒዮን ኣትሌቲክስ ዓለም 2015 ኦሎምፒካዊ ኣትሌት ግርማይ ገብረ ስላሴ ንበይኑ በኣትሌት ሙሴ እስቲፋኖስ ትቕለ ዝነበረት ዓባይ ጉጅለ ድማ ነዊሕ ተፈንቲታ ጉዕዞ ተካይድ ነይራ ካልእቲ ጉጅለ ብኦሎምፒካውያን ኣትሌታት ጎይቶኦም ክፍለን ዕቑቦ ክብሮምን ብሓያል ናህሪ ትውጠጠሉ ኣብ ዝነበረት እዋን ፈለማ ኣብዚ ውድድር ንክለብ ደንደን ናይ ሚኒስትሪ ምክልኻል ወኪሉ ዝተወዳደረ ኦሎምፒካዊ ኣትሌት ንጉስ ኣምሎሶም ጸኒሑ ካብ ማልያ ክለብ ዞባ ደቡብ ወዲዩ ዝኣተወ ኦሎምፒካዊ ኣትሌት ክብሮም ገብረ እግዚአብሔር ንድሕሪ ተረፉ መራሒ ዝውድድር ዝነበረ ኣትሌት ብርሃነ ጸጋይ ግን ፍጥነቱ ዝጎድል ኣይነበረን እቲ ውድድር ብከም ዝቐጺሉ ከዓ ኣትሌት ብርሃነ ጸጋይ ናይ መወዳእታ ደወል ከም እትድወል ገይርዋ ድሕሪ 6 ዓመት ናብ ዓወት ዝተመልሰ ኣትሌት ብርሃነ ጸጋይ ድማ ንውድድሩ ብ1 ሰዓትን 3 ደቂቃን 16 ካልእትን ብምህራም ዘውድ ፍርቅ ማራቶን ኤርትራ ደፊኡ ድሕሪ ነዊሕ ነዝዓወት ምግንጻፉ ከዓ ክገልጾ ዘይክእል ሓጎስን ደስታን ከም ዝተሰምዖ ድሕሪ ውድድር ተዛሪቡ ዕውት ኣትሌት ብርሃነ ጸጋይ ቅድሚ ወርሒ ኣብ ዝተኻይደ ሃገራዊ ውድድር ትራክ ኣብ 10,000 ሜትር ተሸላምበሮር መዳልያ ዝነበረ ኣትሌት ብርሃነ ጸጋይ ነዚ ፍርቅ ማራቶን ንኣሳት 18 ኪሎሜተር ንበይኑ ክቕልሶ ምኽኣሉ ሓያል ብቕዓት ወኒኑ ከም ዘሎ ዘረድእ እዩ ብምቕጻል ኦሎምፒካዊ ኣትሌት ዕቑበ ክብሮም 16 ካልእ ድሒሩ ናይ ካልኣይ ደረጃ ሒዙ ውድድሩ ዛዚሙ ኦሎምፒካዊ ኣትሌት ጎይቶኦም ክፍለኻ ብ1:3:54 ግዜ ሳልሳይ ደረጃ ሒዙ ምስ ብርሃነን ዕቑበን ናብ ፖድዮም ሽልማት ሓኺሩ ኣብቲ ውድድር ካብዞም ዓበይቲ ኣትሌታት ከይዛሓጠ ክሳዕ ፍጻመ ዝበጽሐ ናይ ዞባ ደቡብ ኣትሌት ሳምሶም ኣማረ ራብዓይ ተርታ ሒዙ ውድድሩ ብምውድኡ ናይ ብሓቂ ኣድናቆት ይግብኦም ብዘይካዚ ፈለማን ኦሎምፒካዊ ኣትሌት ግርማይ ገብረ ስላሴ ጸኒሑ ከዓ ንኻልኦት ኦሎምፒካውያን ኣትሌታት ንጉስ ኣምሎሶምን ክብሮም ገብረ እግዚአብሔርን ሓሊፉ 5ይ ደረጃ ዝሓዘ ናይ ሚኒስትር ምክልኻል ኣትሌት ሙሴ እስቲፋኖስን ካልእ ኮኸብ ናይ ዝውድድር ብምዃኑ ንኣዳ ዝግብኦ እዩ ብተወሳኺ ናይ ዞባ ማእከል ኣትሌት ሙሴ ተኽል ኣብ 6ይ ተርታ ብምሓዙ ንሽልማት በቂዑ ኣብ ኦሎምፒክ ቶኪዮ 2020 ኣብ 5000 ሜትር ተሳቲፋ ትስፉ ውድድር ዘርኣየት ኦሎምፒካዊት ኣትሌት ራሄል ዳንኤል ፍጥነት እቲ ውድድር ከተበርኽ ሓላፍነት ዝወሰደት ኮይና ነቲ ውድድር ካብ ዝጅምርያ ፍጥነት ከም ዝውስኽ ገይራቶም ብዘይካ ናዝሬት ወልዱ እውን ካልእ 10 ትስዕብ ኣትሌት ኣይተረኽበትን ንኣሳት 14 ኪሎሜተር ኣብ ቅድሚት ኮይና ንኦሎምፒካዊት ኣትሌት ናዝሬት ወልዱ ኣብ ዝቐልጠፈትሉ ከዓ ን1 ኪሎሜተር ብገምጋም ብ3 ደቂቃን 27 ካልእትን ትዛዝሞ ነይራ እንተኾነ ኦሎምፒካዊት ኣትሌት ናዝሬት ወልዱ ነተን ዝተረፈ 7 ኪሎሜተራት በዚ ፍጥነት ክትከደን ስለ ዝኽኣለት ሓድሽ ሃገራዊ ክብረ ወሰን ክትሕዛ ተጸገመትን ንውድድራ ብ1:12:41 ግዜ ወዲኣ ከዓ ዘውድ ፍርቅ ማራቶን ኤርትራ ደፊኣ ሃገራዊ ክብረ ወሰን ክሕዝ የጎየ ነቲ ዝሓልሙ ምርካቤ ድማ ሕጉስቴ እዚ ከዓ ነቲ ድሕሪ ሓደ ወርሒ ዘለነ ናይ ማራቶን ውድድር በትሕቲ 2 ሰዓትን 28 ደቂቃን ክዛዝሞ ክሕግዘኒ ክትብል ድማ ድሕሪ ተዓወት ሓጎሳ ገሊጻ ኦሎምፒካዊት ኣትሌት ኮኸብ ተስፋ ጋብር ብ1:15:29 ካልኣይ ደረጃ ኣትሌት ርግብ ሃይለ ስላሴ ናይ ደቡብ ብ1:16:42 ግዜ ሳልሰይቲ ኣትሌት ለምለም ተኽረ ብርሃን ደቡብ ብ1:17:34 ግዜ ራብዒቲ ኣትሌት ናጽነት ኣማኑኤል ደንደን ብ1:18:41 ግዜ ሓምሸይቲ ኣትሌት ንጽሃ ንጉሰ ደቡብ ብ1:20:33 ግዜ ሻርሻይ ተርታ ብምሓዝ ውድድረን ዛዚሞኖም ኣብዚ ውድድር ዝተዓወቱ ደቂ ኣንስትዮን ደቂ ተባዕትዮን ካብ 20,000 ክሳብ 2,000 ኣፋሽ ሽልማት ተዓዲሎም ኦሎምፒካዊት ኣትሌት ናዝሬት ወልዱ ኣብዚ ውድድር ሓድሽ ናይ ፍርቂ ማራቶን ሃገራዊ ክብረ ወሰን ብምሓዛ ተወሳኺ 5,000 ኣፋሽ ተሸሊማ ኣብቲ ኣጋጣሚ ን21 ኪሎሜተር ጎይ ዝወድኦ ወዲ 75 ዓመት ኣቶ ቱኩ ገብረ ክርስቶስ 2,000 ኣፋ መተባብዕ ተዋሂቦም
ኢካርዲ ምስ በዓልቲ ቤት ተዓሪቑ ኣጥቃዓይ PSG ማውሮ ኢካርዲ ምስታ ከም ዝፈተሓቶ ብማሕበራዊ መራኸቢታት ኣቢላ ክትገልጽ ዝቐነየት በዓልቲ ቤቱ ከም ዝተዓረቐ ተገሊጹ እታ ዋንዳ ናራ ዝተባህለት መጻምቱ ኢካርዲ ምስ ሓንቲ ስዋረዝ ዝተባህለት ምጩት ተዋሳኢት ኣቃይሑ ብዝብል ምኽንያት ቅድሚ 10 መዓልታት ፈቲሕዮ ክትብል ብማሕበራዊ መራኸቢታት ገሊጻ ነይራ ካብዚ ሓሊፋው ናይ ቃል ኪዳን ካትማ ደርብያ ዝተሰኣለቶ ስእሊ ኣብ ኢንስታግራም ብምልጣፍ ኣነን ኢካርዲ ንሓዋሩ ተፈላሊና ኣለና ክትብል ድሕር መጽሓፋ ኢካርዲ በቲ ውሳነ ሰንፈላል ስለ ዝኾነ ካብ ብዙሕ ልምምዳት ክበክሩ ተገዲዱ ኮይኑ ግና ኢካርዲ ንዋንዳ ተጋጊ ኣይተሓዝለይ ብምባል ተንበርኪኹ ይቕሬታ ስለ ዝሓተታ ዋንዳ ንውሳኔ ኣዳግመ ግምት ክትገብረሉ ከም ዝኽኣለት እዩ ዝሕበር ዘሎ ዋንዳ ደጊማ ኣምና ኢንስታግራም ሕሳባ ኣነ ንኢካርዲ እንተስኢነ ኩሉ ነገር ክኸስር ሕጂ ድማ ሓዳርና ክንቅጽል ተሰማሚዕና ኣለና ክትብል ጽሒፋ ኣላ ወሲኻ ድማ ኢካርዲ ንቻይና ስዋረዝ ደጊም ከም ዘፍቅራ ገይረ ኣምሒልዮ ኣለኹ ክትብል ገሊጻ ኪፕቾጌ ዝበለጸት ኣትሌት ኦሎምፒክ 2020 ተባሂሉ ተሸሊሙ ውሩይ ኬንያዊ ተቐዳዳማይ ማራቶን ኤሊዩድ ኪፕቾጌ ኣብ ውድድር ኦሎምፒክ 2020 ቶኪዮ እቲ ዝበለጸ ወዲ ተባዕታይ ኣትሌት ተባሂሉ ፍሉይ ሽልማት ዓቲሩ ንሱ ኣብቲ ኣብ ዝሓለፈ ወርሒ ነሓስ ኣብ ቶኪዮ ዘካየዶ ማራቶን ንውድድሩ ብ2:38 ግዜ እዩ ዛዚሙ እዚ ድማ ኣብ ታሪኽ ውድድራት ኦሎምፒክ ኣብ 1972 ንድሓር እቲ ዝቐልጠፈ ግዜ ኮይኑ ተመዝጊቡሉሎም ኪፕቾጌ እዚ ኣብ ኦሎምፒክ ቶኪዮ ዝዓተሮ ወርቂ መዳልያ ኣብ ናይ ኦሎምፒክ ውድድራቱ ካብ ዝተጎናጸፎም ናይ ወርቂ መዳልያታት ራብዓዩ ብዘይካ ኣብ ውድድር ኦሎምፒክ ቤጂንግ 2008 ኣብ ናይ 5000 ሜትር ጉያ ብሩር ኣብ ውድድር ኦሎምፒክ ኣቴንስ 2004 ድማ ኣብ 5000 ሜትር ነሓስ መዳልያ ክዓትር ክኢሉ ነይሩ ኪፕቾጌ ነቲ ብሃገራዊ ማሕበር ኮሚቴ ኦሎምፒክ ዝተዳለወሉ ፍሉይ ሽልማት ዝሓለፈ ሰንበት ኣብ ግሪኻዊት ከተማ ክሬታ ማሪስ ኣብ ዝተኻየደ ስነ ስርዓት ምዕዳልዩ ተረኪቦም ኪፕቾጌ ካብ ደቂ ተባዕትዮ እቲ ዝበለጸ ኣትሌት ናይ ኦሎምፒክ 2020 ተባሂሉ በሃገራዊ ማሕበር ኮሚቴ ኦሎምፒክ ድሕሪ ምሽላሙ ፕሬዝደንት ኬንያ ኡሁሩ ኬንያታ ዮሃና ኢሉወሎም ማንቸስተር ዩናይትድ 4 ኣሰልጠንቲ ሓጽያ ሓለፍቲ ክለብ ማንቸስተር ዩናይትድ ነትጋንቶም ከም መርከብ ታይታኒክ ናብ ማዕሙቕ ባሕሪ ክትንቆዝ ዝገብር ዘሎ ኖርዌጃዊ ኣሰልጣን ሶልሻየር ዝትክኡ 4 ኣሰልጠንቲ ሓጽዮም ከም ዘለዉ ይሕበር ኣሎ ብመሰረት ጋዜጣታት ዓዲ እንግሊዝ ፈረንሳዊ ዚዳን ኢጣልያዊ አንቶኒዮ ኮንተ ሆላንዳዊ ኤሪክ ተን ሃገን ብሬንዳን ሮጀርስን እቶም ንሶልሻየር ክትክኡ ተሓጽዮም ዘለዉ ኣሰልጠንቲ እዮም ብፍላይ ድማ አንቶኒዮ ኮንተን ዚነዲን ዚዳንን እቶም ኣሰልጠንቲ ማንቸስተር ዩናይትድ ናይ ምዃን ዝለዓለ ተኽእሎ ዘለዎም ኣሰልጠንቲ ኮይኖም ከም ዘለዉ እተን ጋዜጣታት ወሲኸን ይጽብጽባ ኣለዋ ማንቸስተር ዩናይትድ ዝሓለፈ ሰንበት ምሸት ሊቨርፑል ዓዲማ ኣብ ዘካየደቶ ግጥም ፕሪምየር ሊግ ኣብ ናይ 9 ዓመት ታሪኻ እቲ ዝኸፍእ ምዃኑ ንዝተነግረሉ ስዕረት ተጎልቢባ ክትወጽእ ድሕሪ ምግዳዳ ኩሎም ደገፍታ ሶልሻየር ከይወዓለ ከይሓደረ ክስጎጎም ዝጽውዑ ዘለዉ ዝሓለፈ ክረምቲ ምስታ ጋንታ ናይ 3 ዓመታት ሓድሽ ውዕል ዝኸተመ ሶልሻየር ከዋኽብቲ ተጻወትቲ እታ ጋንታ ከይተረፉ ተመክሮን ብቕዓቱን ከጠራጥሮም ጀሚሩ ከም ዘለዮም ዝገልጹ ዘለዉ በዚ ምኽንያት ድማ ቦርድ ማንቸስተር ዩናይትድ ነተወዲ 48 ዓመት ኖርዌጃዊ ኣሰልጣኒ ኣብ ሶምን ዝክሰግዎ ይሸባሸቡ ከም ዘለዉ ይሕበር ኣሎ እዚ ከምዚ ኢሉ እንከሎ ማንቸስተር ዩናይትድ ዝመጽእ ቀዳም ኣንጻር ቶተንሃም ኣብ እተካይዶ ግጥም ፕሪምየር ሊግ ብዓወት ክድበስ እንተኾይና ንክርስቲያኖ ሮናልዶን ብሩኖ ፈርናንደዝን ከተሰልፎም ከም ዘይብላ ገለ ተንተንቲ ስፖርት የተሓሳስብለው ኣያን ለዲማን ዝተባህለ ሓደ ካብዞም ተንተንቲ ኩዕሶ እግሪ ንማዕከናት ዜና ዓዲ እንግሊዝ ኣብ ዝሃቦ ሓበሬታ ሶልሻየር ምናልባት ክሳብ ዝመጽእ ቀዳም ዕድል ተተዋሂብዎ በሓለፍቲ ማንቸስተር ዩናይትድ ካብ ምስጓ ክድሕን እንተኾይኑ ኣብቲ ናይ ቀዳም ግጥም ንሮናልዶን ፈርናንደዝን ኮፍ ከብሎም ኣለዎ ምክንያቱ እዞም ተጻወትቲ እዚኣቶም ብሰንኪ ዘለዎም ከቢድ ጸቕጢ ቀንዲ ጠንቂ ስዕረት ክኾንዎ ስለ ዝኽእሉ ክብል ገሊጹ ተወሰኽቲ ዜናታት ዝሓለፈ ሰንበት ምሸት PSG ማርሴን ኣብ ዝተጋጠማሉ እዋን ኣብ መንጎ ደገፍተን ብዝተፈጠረ ህውከት 9 ኣባላት ፖሊስ ክወስዱን ከለዉ ካልኦት 21 ሰባት ድማ ኣብ ትሕቲ ቀይዲ ውዒሎም ከም ዘሎ ፖሊስ ከተማ ፓሪስ ኣፍሊጡ እቲ ባእሲ ብተወሳኺ እቲ ጸወታ ድሕሪ ምዛሙ ቀጺሉ ከም ዝነበረ ዘመልከተ ፖሊስ ፓሪስ ደገፍቲ ክልቲአን ጋንታታት ናይ ትክ ቦምባታት ናብ ሜዳ ከም ዝደርበዩን በዚ ምኽንያት ድማ እቲ ጸወታ ክልተ ግዜ ክቋረጽ ተገዲዱ ከም ዝነበረን ኣመልኪቱ ብፍላይ ደገፍቲ ማርሴን ከዋኽብቲ ኣጥቃዕቲ PSG ዝኾኑ ኔይማርን መስን ዕላማ ዝገበረ ተግባራት ክፍጽሙ ከም ዝተራዩ ዝግለጽ እዞም ደገፍቲ እዚኣቶም ቅድሚ ሎሚ እውን ጋንቶኦም ምስ ክለባት ኒስን ኤንጀርስን ኣብ ዝተጋጠመትሉ እዋን ተመሳሳሊ ዕግርግር ብምፍጣሮም ጋንቶኦም ኣደዳ መቕጻዕትን መጠንቀቕታን ክትከውን ክኢላ ነይራ
ናይ ቅድም ገዲም ተጻዋታይ ማንቸስተር ዩናይትድ ዝነበረ ፖል ስኮልስ እቲ ዝሓለፈ ሰንበት ኣብ ግጥም አንጻር ሊቨርፑል ብቀይ ካርድ ዝተባረረ ፈረንሳዊ ፖግባ ዳግማይ ምስ ዩናይትድ ክጻወት ክፍቀዶ ይብሉን ክብል ገሊጹ ፖግባ ማልያ ዩናይትድ ለቢሱ ፈጺሙ ክጻወት ዘይብሉ ተጻዋታዩ ዝበለ ስኮልስ ንብዙሕ ዓመታት ዝኣክል ተጻወት ደይ መደይሉ ክሰብር ከም ዝጸንሐ ወቂሱ እታ ሊቨርፑል ድሕሪ ዕረፍቲ ዘመዝገበት ሓምሸት ሸቶ ድማ ብሰንኪ ጌጋ ናይ ዝኣከፋፋል ከም ዝተመዝገበት ስኮልስ ወሲኹ ሓቢሩ ብርክ ዝበሉ ኳኽብ ተጻወት ፕሪሚየር ሊግ $1,000 እናኸፈሉ ክታበት ኮቪድ-19 ከም ዝወሰዱ ዝገልጽ ናይ ሓሶት ምስክር ወረቐት ይሕዙ ከም ዘለዉ ተገሊጹ ስፖርትስ ሜይል ከም ጸብጸበቶ እቶም ተጻወቲ ኣብ ክታበት ኮቪድ-19 ጥርጣረታት ስለ ዘለዎም እዮም ኣብ ጸሊም ዕዳጋ ናይ ሓሶት ሰርቲፊኬት ዝዕድጉ ዘለዉ እዚ ከዓ ንማሕበር ኩዕሶ እግሪ ዓዲ እንግሊዝን ኣካየት ፕሪሚየር ሊግን ኣሻቒልዎም ከም ዘለዉ ወሲኹ ይሕበር ተኸላኻሊ ማንቸስተር ዩናይትድ ኤሪክ ቤይሊ ንሶልሻየር ስለምንታይ ንሃሪ ማጓየር ተሰልፎለኻ ኢሉ ብግልጽ ተቃይምዎ ከም ዝነበረ ገሊጹ እቲ ተኸላኻላይ ማንቸስተር ዩናይትድ ኣብ ዝወርሕ እዚ ምስ ሌስተር ሲቲ ኣብ ዘካይዶቶ ግጥሚው ንምስላፍ ማጓየር ኣመልኪቱ ነቲ ኣሰልጣን ተቃውሞ ስሚዑ መዝነት ሓለቓ ጋንታ ሒዙ ዘሎ እንግሊዛዊ ሃሪ ማጓየር ኣብ ሓንቲ ልምምድ ጥራይ ተሰሊፉን ከለዩ ኣብቲ ግጥም ክስለፍ ብሶልሻየር ተመሪጹ እምበር ከስፍትዋ ተኸታተልትና ንሎም ዝበልናዮም ትሕዝቶ ዜናታት ስፖርት ኣብ ዝፈጺምና ኣለና ወትሩ ሼር ላይክ ሳብስክራይብ ብምግባር ተሓባበሩና ብዝተረፈ ስሰናዩ